ሰላም፣ ከመይ ተምስዩ ዝኸበርኩም ተኸታተልቲ ፈነወና? ብኣቋጻጽራ ሃገርና ልክዕ ሰዓት 9 ኣኺሉ ንሎሚ ዓርቢ 5 ሰነ ምሸት ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ብቐዳምነት ኣርእስተ ዜና። ሚኒስትሪ መሬት፣ ማይን ኣከባብን ኣብ ምዕቃብን ምስሳንን ኣከባቢ ዜጋታት እጃሞም ከዕዝዙ ጸዊዑ። ኣብ ኣርባዕተ ንኡስ ዞባታት ደቡብ ንጽጉማት ሓገዝ ተዓዲሉ። ኣብ ንኡስ ዞባ ፎሮ ኣብ ምዕቃብ ማይን ሓመድን ዘተኮረ ስራሕ ይሰላሰል ኣሎ። ኣሜሪካ ኣብ ህንጸት መስመር ጋዝ ሩስያ ኣብ ልዕሊ ዝነጥፋ ኩባንያታት ኤውሮጳ ተወሳኺ እገዳ ከተጽድቕ ከም እትኽእል ኣጠንቂቓ። ዞባ ሳሕል ብሰንኪ ምንቅስቓስ ሽበራውያን ጉጅለታት ኣብ ዓውደ ውግእ ተቐይሩ ከም ዘሎ ተገሊጹ። ቁጽሪ ብኮሮና ቫይረስ ዝተለኽፉ ሰባት ልዕሊ 6.7 ሚልዮን፣ ናይ ዝሞቱ ድማ ልዕሊ 395,000 በጺሑ። ኣከባቢ ብግቡእ ተዓቂቡን ሰሲኑን ንወለዶታት መታን ክሰጋገር ነፍሲ ወከፍ ዜጋ እጃሙ ከበርክትን ብልዑል ንቕሓት ክሳተፍን ሚኒስትሪ መሬት፣ ማይን ኣከባብን ብኣጋጣሚ 5 ሰነ ኣህጉራዊ መዓልቲ ኣከባቢ ጸዊዑ። ንዝተዳለወ ዜናዊ ጸብጻብ ሊድያ ተኽለማርያም ከተቕርቦ እያ። እቲ ሚኒስትሪ ኣብ መልእኽቱ፣ ሎሚ ዓመት ምዕቃብን ምስሳንን ህይወታዊ ብዙሕነት ብዝብል ቴማ ንመበል 47 ዓመት ዝተዘከረት ኣህጉራዊ መዓልቲ ኣከባቢ፣ ዓለምና ሚልዮናት ሰባት ብለበዳ ኮሮና ቫይረስ ኣብ ዝልከፍሉን ኣማኢት ኣሽሓት ኣብ ዝቕዘፍሉን ዘለዉ ህሞት በቲ ሓደ፣ ደቂ ሰብ ኣብ ልዕሊ ተፈጥሮ ዘውርዶ ዘለዉ ብርሰት ኣብ ዝዛይደሉ ድማ በቲ ካልእ ትዝከር ምህላዋ፣ ካብቶም ዝሓለፉ ዓመታት ፍሉይ ከም ዝገብራ ገሊጹ። እንበልዖ መግቢ፣ እንጥቀመሉ መድሃኒት፣ እንተንፍሶ ኣየር፣ እንሰትዮ ማይን እንነብረሉ ክሊማን ህይወታዊ ብዙሕነት ዝለገሰልና ትዕድልቲ ተፈጥሮ ምዃኖም ዝጠቐሰ እቲ መልእኽቲ፣ እቲ ሓቂ እዚ ኮይኑ ከብቅዕ፣ ደቂ ሰብ ንተፈጥሮ ኣብ ክንዲ ዝሕብሕብዎን ብውሕሉልን ውሑስን ኣገባብ ዝጥቀምሉን፣ ስስዐ ብዝመልኦን ፍኑውን ኣገባብ ከብርስዎን ከዕንውዎን ከም ዝረኣዩ ብምሕባር፣ ምምዝባል ባህርያዊ ሚዛን ዓለምናን ምጽናት ሓያሎ ዓሌታት ህይወታውያንን ሳዕቤናት ናቱ ምዃኖም ኣብሪሁ። ሚኒስትሪ መሬት፣ ማይን ኣከባብን ኣስዒቡ፣ ብመሰረት መጽናዕትታት ኣብ ዓለምና ካብ ዝርከቡ ልዕሊ 8 ሚልዮን ዓሌታት እንስሳታትን ኣትክልትን፣ እቶም 1 ሚልዮን ኣብ ሃገርና እውን ካብቶም ዛጊት ተለልዮም ዘለዉ ኣስታት 3,062 ዓሌታት ህይወታውያን፣ እቶም 31 ሓደጋ ምጽናት ኣንጸላልይዎም ከም ዘሎ ብምጥቃስ፣ ንድሕነትን ዕቃበን ኣከባቢ ብሓፈሻ፣ ንዕቃበን ምስሳንን ህይወታዊ ብዙሕነት ድማ ብፍላይ ብደረጃ ሃገር ዝውሰዱ ዘለዉ ስጉምትታት ኣተባባዕቲ እኳ እንተኾኑ፣ ተሪፉና ዘሎ ዕማም ግን ደርማስ ስለ ዝኾነ፣ ዜጋታት ንቑሕ ተሳትፎኦም ከዕዝዙ ኣዘኻኺሩ። ኣብ ውሽጥን ወጻእን ዝነብሩ ኣባይቲ ዝውንኑ ዜጋታት ንወገናቶም ሕድገት ክፍሊት ክራይ ከም ዝገበሩ ካብ ምምሕዳራትን ኤምባሲታት ኤርትራን ዝበጽሓና ሓበሬታ ኣፍሊጡ። ንዝተወሃሃደ ዜናዊ ጸብጻብ ሙሴ ቦኽረጽዮን። በዚ መሰረት፣ ኣብ ዞባ ማእከል ኣቶ ጃብር መሓመድ ማታ ምስ ኣሕዋቱ ጃምዕን ሓሰንን፣ ኣብ ዝባን ስንቀይ፣ ቃሓውታን መዶሽቶን ንዝርከቡ 36 ተኻረይቲ ናይ ክልተ ወርሒ፣ ተቐማጢት ጀርመን ወይዘሮ ሎቶ ንጉስ ማሕሪ ንክልተ ተኻረይቲ ናይ ክልተ ወርሒ፣ ወይዘሮ ኣለም ፊተውራሪ ኣብርሃ ኣብ ሓድሽ ዓዲ ንትሽዓተ ተኻረይቲ ናይ ክልተ ወርሒ፣ ኣቶ ቴድሮስ ተኽለ ፍስሃጽዮን ኣብ ኣኽርያ ንሰለስተ ተኻረይቲ ናይ ክልተ ወርሒ፣ ተጋዳላይ ኣልኣሚን ስራጅ ኣብ ኣባሻውል ንሓሙሽተ ተኻረይቲ ናይ ሰለስተ ወርሒ፣ ተቐማጢ ካናዳ መምህር ኣለም ኣብርሃ ድማ ኣብ ኣርባዕተ ኣስመራን ገዛ ባንዳን ንዝርከቡ 14 ተኻረይቲ ናይ ክልተ ወርሒ ክፍሊት ክራይ ሓዲጎምሎም። ብተመሳሳሊ፣ ተቐማጦ ጀርመን ኣቶ ምስግና ገብረትንሳኤ ምስ በዓልቲ ቤቱ ወይዘሮ ለምለም ገብረልኡል ንኣርባዕተ ተኻረይቲ ንክልተ ወርሒ፣ ጆሜትራ ኢዮብ በይን ንሰለስተ ተኻረይቲ ንሓደ ወርሒ፣ ተቐማጦ ካናዳ ኣቶ ሙሴ ሃብቶም ምስ በዓልቲ ቤቱ ወይዘሮ ኤልሳ ተስፋሚካኤል፣ ከምኡ እውን ኣስቴር ተኽለ ነንሓደ ተኻራዪ ንኣርባዕተ ወርሒ፣ ስድራ ቤት ነፍስሄር ዘሚካኤል በራኺ ንሰለስተ ተኻረይቲ ንክልተ ወርሒ፣ ማሚት ገብሩ ንሓደ ተኻራዪ ንክልተ ወርሒ፣ ተቐማጢት ዓዲ እንግሊዝ ገነት ባይሩ ንሰለስተ ተኻረይቲ ንክልተ ወርሒ፣ ኣቶ ካሕሳይ ኣካሉ ምስ በዓልቲ ቤቱ ወይዘሮ ብስራት ጳውሎስ ንኣርባዕተ ተኻረይቲ ንክልተ ወርሒ፣ ተቐማጢት ኣሜሪካ ፋና በርህ ድማ ንኣርባዕተ ተኻረይቲ ንክልተ ወርሒ ካብ ክራይ ነጻ ገይሮሞም ኣለዉ። ብዘይካዚ፣ ተቐማጦ ጀርመን ኣቶ ዙሚ ነጋሽ ምስ በዓልቲ ቤቱ ወይዘሮ ጽገወይኒ ሓጎስ ንሓሙሽተ ተኻረይቲ ናይ ክልተ ወርሒ፣ ወይዘሮ ኤልሳ ተወልደብርሃን ንሓደ ተኻራዪ ናይ ክልተ ወርሒ፣ ወይዘሮ ኤልሳ ተወልደመድህን ንሓደ ተኻራዪ ናይ ክልተ ወርሒ፣ ስሙ ክጥቀስ ዘይደለየ ዜጋ ንሰለስተ ተኻረይቲ ናይ ክልተ ወርሒ፣ ተቐማጢት ኣሜሪካ ወይዘሮ ራሄል ኤፍሬም ንሓደ ተኻራዪ ናይ ሰለስተ ወርሒ፣ ተቐማጢ ኢጣልያ ኣቶ የማነ ገብረሚካኤል ንሓደ ተኻራዪ ናይ ሰለስተ ወርሒ፣ ኣቶ ተመስገን ገብረዝጊ ን11 ተኻረይቲ ናይ ሓደ ወርሒ፣ ተቐማጢት ኣሜሪካ ስድራ ቤት ባሻይ ገብረኣብ ደረስ ከኣ ንሓደ ተኻራዪ ናይ ሓደ ወርሒ ክፍሊት ክራይ ሰሪዞምሎም። እዚ ከምዚ ኢሉ እንከሎ፣ ስድራ ስዉእ ዳዊት ፎቶ ንክልተ ተኻረይቲ ናይ ሽዱሽተ ወርሒ፣ ቀሺ ሃንስ ገብረገርግሽ ንሰለስተ ተኻረይቲ ናይ ክልተ ወርሒ፣ ተስፊት የማነኣብ ንሓደ ተኻራዪ ናይ ሓደ ወርሒ፣ ስሞም ክጥቀስ ዘይደልዩ ክልተ ኣካረይቲ ንሽዱሽተ ተኻረይቲ ኮሮና ክሳብ ካብ ሃገርና ዝጠፍእ፣ ይርጋለም መብራህቱ ንሓደ ተኻራዪ ናይ ክልተ ወርሒ፣ ለተኺዳን ቀሺ ሃብተስላሴ ንክልተ ተኻረይቲ ናይ ኣርባዕተ ወርሒ፣ ሰመረ ጸጋይ ንክልተ ተኻረይቲ ክሳብ መወዳእታ 2020፣ ወዘነት ተላ ንሰለስተ ተኻረይቲ ናይ ክልተ ወርሒ፣ ቀሺ ወልዱ ተስፋይ ንሽዱሽተ ተኻረይቲ ናይ ሓደ ወርሒ፣ ሽሻይ ጎይትኦም ንሰለስተ ተኻረይቲ ናይ ክልተ ወርሒ፣ ኤፍሬም ተኽለማርያም ንክልተ ተኻረይቲ ናይ ሓደ ወርሒ፣ ኪዳን ነጋሽ ንክልተ ተኻረይቲ ናይ ሓሙሽተ ወርሒ፣ ዳዊት ካሕሳይ ድማ ንሰለስተ ተኻረይቲ ክሳብ መወዳእታ 2020 ክራይ ሓዲጎምሎም። ብኻልእ ወገን፣ ስሙ ክጥቀስ ዘይደለየ ንትሽዓተ ተኻረይቲ ናይ ክልተ ወርሒ፣ ተቐማጢ ኣሜሪካ ኣቶ ስምኦን ፍስሃ ንሰለስተ ተኻረይቲ ናይ ክልተ ወርሒ፣ ተቐማጢ ሽወደን ኣቶ ግርማይ እምባየ ንሰለስተ ተኻረይቲ ናይ ክልተ ወርሒ፣ ተቐማጦ ጀርመን ኣቶ ኪዳነ መርሃጽዮን ምስ በዓልቲ ቤቱ ወይዘሮ ኣበባ ነርኣዮ ንሓደ ተኻራዪ ናይ ሰለስተ ወርሒ፣ ስሙ ክጥቀስ ዘይደለየ ተቐማጢ ኣሜሪካ ንሸሞንተ ተኻረይቲ ናይ ክልተ ወርሒ፣ ስሞም ክጥቀስ ዘይደልዩ ወነንቲ ትካላት ንክልተ ተኻረይቲ ናይ ክልተ ወርሒ፣ ስሙ ክጥቀስ ዘይደለየ ዜጋ ድማ ኣብ ኣባሻውልን ማእከል ከተማን ንዝርከቡ ሽዱሽተ ተኻረይቲ ናይ ክልተ ወርሒ ክፍሊት ገዲፎምሎም። ኣብ ዞባ ደቡብ ንኡስ ዞባታት ዓዲ ዃላ፣ ማይ ዓይኒ፣ ዓዲ ቀይሕን ጾረናን ንጽጉማት ወገናት ዓይነታውን ገንዘባውን ሓገዝ ተዓዲሉ። ወከልቲ ኤሪና ሚልዮን ኣፈወርቅን ስራጅ ዓብደላን ንዝለኣኾ ጸብጻብ ሳምሶን ሃይለ ከቕርቦ እዩ። ኣብ ንኡስ ዞባ ዓዲ ዃላ ሰብ ጸጋ ዓዲ በጊዖ ዘዋጽእዎ 123,000 ናቕፋ ብምምሕዳር ንዝተለለዩ ጽጉማት ክመቓራሕ እንከሎ፣ ሃገራዊ ማሕበር ሓርበኛታት ስንኩላን ኲናት ድማ ንጽጉማት ኣባላቱ 19 ኩንታል መሸላን ካልእ ኣስቤዛን ከምኡውን 16,500 ናቕፋ ጥረ ገንዘብ ሂቡ። ኣብ ንኡስ ዞባ ማይ ዓይኒ ድማ ነበርቲ ምምሕዳር ከባቢ ሓድሽ ዓዲ ልዕሊ 74,000 ናቕፋን 3 ኩንታል እኽልን፣ ነበርቲ ምምሕዳራት ከባቢ ቀላይ በዓልቴትን ሰርዕን ድማ 17 ኩንታል እኽሊ ንጽጉማት ከዋጽኡ እንከለዉ፣ ሃገራዊ ማሕበር ሓርበኛታት ስንኩላን ኲናት ድማ ን15 ጽጉማት ኣባላቱ ንነፍሲ ወከፎም ዋጋ 1,500 ዓይነታዊ ደገፍን 500 ናቕፋን ዓዲሉ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዓዲ ዃላ መምህር ዑቕባዝጊ ተኽለ ምስ በዓልቲ ቤቱ ንሸውዓተ ተኻረይቲ፣ መምህር ለተ ገብርኤል ምራጭ ንሽዱሽተ ተኻረይቲ፣ ስድራ ቤት ነፍስሄር ሃይለ ዘወልዲ ንሰለስተ ተኻረይቲ፣ ስድራ ቤት ነፍስሄር ኣርኣያ ተስፋማርያም ንሰለስተ ተኻረይቲ፣ መምህር ሰሎሙን ተስፋስላሴ ምስ በዓልቲ ቤቱ ንሰለስተ ተኻረይቲ፣ ኣቶ ብርሃነ ሃብተ ንሰለስተ ተኻረይቲ፣ ስድራ ቤት ዓንደ ጽብሃ ንሰለስተ ተኻረይቲ፣ ስሞም ክጥቀስ ዘይደለዩ ድማ ንኽልተ ናይ ትካልን መንበርን ተኻረይቲ ነናይ ክልተ ወርሒ ሕድገት ክራይ ገይሮም። ኣብ ከተማ ዓዲ ቀይሕ ድማ ኣቶ ዘውደ ይመስገን ምስ በዓልቲ ቤቱ ንኽልተ ተኻረይቲ ናይ ሰለስተ ወርሒ፣ ንኻልኦት ክልተ ስድራ ድማ ናይ ክልተ ወርሒ፣ ኣቶ ዮናስ ገብረስላሰን ኣቶ ተኽለ ገብረስላሰን ንኣርባዕተ ተኻረይቲ፣ መምህር ስዩም ይመስገን ንሓደ ተኻራዪ፣ ኣቶ ኣንጎሶም ይመስገን ድማ ንሓደ ተኻራዪ ነናይ ክልተ ወርሒ ክራይ ገዛ ሓዲጎምሎም። ኣብ ሓውሲ ከተማ ጾረና ከኣ ስድራ ቤት ነፍስሄር ኣባይ ሃይሉ ንሰለስተ ተኻረይቲ ናይ ክልተ ወርሒ፣ ስድራ ቤት ነፍስሄር ጆርጆ ተኪኤ ድማ ንሓደ ተኻራዪ ናይ ሓደ ወርሒ ካብ ክራይ ገዛ ናጻ ክብልዎም ከለዉ፣ ሰብ ጸጋ ሓውሲ ከተማ ጾሮና ንሸውዓተ ጽጉማት ንነፍሲ ወከፎም 500 ናቕፋ ለጊሶም። ኣብ ንኡስ ዞባ ፎሮ ነበርቲ ምምሕዳራት ከባቢ ማሕፊድ፣ ዓረብቶን ኩምሁለን ብፕሮጀክት ዓዲ ሃሎ ተሓጊዞም ኣብ ኩስራለ ዝተባህለ ቦታ መእለዪ ውሕጅ ይሰርሑ ኣለዉ። ኣመሓዳሪ እቲ ንኡስ ዞባ ኣቶ ዑስማን ዓረፋ ንኤሪና ኣብ ዝሃቦ ሓበሬታ፣ እቲ ዝሰላሰል ዘሎ ስራሕ መቐጸልታ ናይቲ ኣብ 2019 ብነበርቲ ናይተን ምምሕዳራት ከባቢ ዝተጀመረ ዕዮ ምዃኑ ብምጥቃስ፣ ደገፍ ማሽነሪ የድልዮም ስለ ዝነበረ ምስ ፕሮጀክት ዓዲ ሃሎ ብምትሕብባር ኣስታት 400 ሄክታር ዘስቲ ኣስታት 930 ሜትሮ ዝንውሓቱ መእለዪ ውሕጅ ይሰርሑ ከም ዘለዉ ኣረዲኡ። ኩስራለ ህዝቢ ሰለስተ ምምሕዳራት ከባቢ ብሓባር ናይ ሕርሻ ዝጥቀመሉ ቦታ ምዃኑ ዝገለጸ ኣቶ ዑስማን፣ እቲ ዝዕመም ዘሎ ስራሕ ነቲ ኣብ መጓሰ ዝተመርኮሰ ህይወት ነበርቲ ናብ ቀዋሚ መነባብሮ ንምቕያሩ ዝዓለመ ምዃኑ ኣፍሊጡ። ኣቶ ዑስማን ቀጺሉ፣ ኣብ ሮብሮብያ ኣስታት 120 ሜትሮ ዝንውሓቱ መእለዪ ውሕጅ፣ ኣብ ሚላካሶ ድማ ንመስተዪ ሰብን ጥሪትን ዘገልግል ክልተ ራህያታት ብፕሮጀክት ዓዲ ሃሎ ከም ተሰርሐ ብምጥቃስ፣ ኣብ ምዕቃብ ማይን ሓመድን ዓቢ ኣስተዋጽኦ ይገብር ከም ዘሎ ሓቢሩ። ምምሕዳራት ከባቢ ማሕፊድ፣ ዓረብቶን ኩምሁለን ብጠቕላላ ኣስታት 1,784 ስድራ ቤታት ይነብረን። ኣብ ንኡስ ዞባ ገልዓሎ ዝርከባ ትካላት ጥዕና ኣብ ምዕቃብ ጥዕና ዜጋታት ብሓፈሻ፣ ኣብ ክንክን ነፍሰ ጾራት ድማ ብፍላይ ዓብዪ ኣስተዋጽኦ ይገብራ ኣለዋ። ሓላፊ ትካላት ጥዕና እቲ ንኡስ ዞባ ነርስ ማሕሙድ ኣሕመድ ንኤሪና ኣብ ዝሃቦ ሓበሬታ፣ ጥዕና ኣደታትን ዕሸላትን ንምውሓስ ዘካየድዎ ጽዑቕ ጎስጓሳት ኣብ ምብራኽ ንቕሓት ሕብረተሰብ ጽቡቕ ውጽኢት ከም ዝተረኽቦ ብምጥቃስ፣ ኣድማዕነት መደባት ክታበት ናይዚ መርኣያ ከም ዝኾነ ኣብሪሁ። ነርስ ማሕሙድ ኣስዒቡ፣ ሸፈነ ናይቲ ኣብ 2019 ዝተኻየደ ወፍሪ ምዕዳል ቫይታሚን ኤ 100 ሚእታዊት፣ ናይ ክታበት ጸረ ሕማም ኣንቅጺ ድማ ኣስታት 93 ሚእታዊት ምንባሩ ከም ኣብነት ብምጥቃስ፣ ናብዚ ውጽኢት እዚ ዘብጽሐ ውህደት ብዝለዓለ ክስራሓሉ ኣዘኻኺሩ። ኣብ 2019 ኣብ ትካላት ጥዕና ናይ ዝተገላገላ ነፍሰ ጾራት ብዝሒ ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ብኣስታት 3 ሚእታዊት ዕብየት ከም ዘርኣየ ጠቒሱ ድማ፣ ኣብዚ ለበዳ ኮሮና ቫይረስ ንምክልኻል ናይ ምንቅስቓስ ገደብ ተገይሩሉ ዘሎ እዋን፣ ነፍሰ ጾራት እቲ ዘድሊ ናይ ጥንቃቐ ቅጥዕታት ኣማሊአን ጥዕነአን ክከታተላ ተላብዩ። ኣብ ንኡስ ዞባ ገልዓሎ ክልተ ማእከላት ጥዕናን ሰለስተ መደበራት ጥዕናን ኣለዋ። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ከነቕርበልኩም ኢና። ኣሜሪካ ካብ ሩስያ ናብ ሃገራት ኤውሮጳ ባህርያዊ ጋዝ ንምዕዳል ኣብ ዝህነጽ ዘሎ መስመር ኣብ ልዕሊ ዝነጥፋ ዘለዋ ኩባንያታት ኤውሮጳ ተወሳኺ እገዳ ከተጽድቕ ከም እትኽእል ኣጠንቂቓ። እቲ መስመር ንጸጥታ ኣስጋኢ ምዃኑ እትሕብር ኣሜሪካ፣ ኣቐዲማ ኣብ ልዕሊ እተን ኩባንያታት ህንጻ እገዳ ከም ዘጽደቐት ጸብጻባት ይሕብሩ። ይኹን እምበር፣ ህንጸት እቲ መስመር ንምትዕንቓፍ ዝውሰድ ዘሎ ስጉምትታት ፖለቲካዊ ድፍኢት ከም ዘለዎ እትወቅስ ሩስያ፣ ንምዝዛሙ ብውልቃ ክትሰርሕ ከም ዘላ ገሊጻ። እቲ ብኖርድ ስትሪም 2 ዝፍለጥ ንባሕሪ ባልቲክ ሰንጢቑ ዝሓልፍ መስመር፣ ሕጽረት ጋዝ ሓያሎ ሃገራት ኤውሮጳ ብሓፈሻ፣ ናይ ጀርመን ድማ ብፍላይ ከቃልል ከም ዝኽእል ይእመት። እንተኾነ፣ ኣሜሪካ እቲ መስመር ንሃገራት ኤውሮጳ ብጉዳይ ሰደድ ባህርያዊ ጋዝ ጽግዕተኛታት ሩስያ ዝገብረን ምዃኑ ብምጥቃስ፣ መስርሕ ህንጸቱ ደው ክብል እያ ከተጠንቅቕ ጸኒሓ። ጀርመን እትርከበን ሃገራት ኤውሮጳ፣ እቲ መስመር ክዛዘም ዘለወን ደገፍ ብምግላጽ፣ ንመጠንቀቕታ ኣሜሪካ ከም ዝነጸገኦ ይዝከር። ህንጸት መስመር ኖርድ ስትሪም 2፣ ካብ ኣሜሪካ ባህርያዊ ጋዝ ዝዕድጋ ዘለዋ ሃገራት ኤውሮጳ፣ ዕዳገን ናብ ሩስያ ክቕይራ ዕድል ክፈጥር ስለ ዝኽእል፣ ንኣሜሪካ ቁጠባዊ ክሳራታት ከም ዘስዕበላ ክኢላታት ይእምቱ። ብዘይካዚ፣ እቲ መስመር ሩስያ ኣብ ልዕሊ ካልኦት ሃገራት ኤውሮጳ ጽልዋኣ ከተዕቢ እወታዊ ተራ ከም ዝህልዎ እቶም ተንተንቲ ብተወሳኺ ይገልጹ። ኣስታት 160 ኪሎ ሜተር ዝንውሓቱ መስመር ኖርድ ስትሪም 2 ኣብ መፋርቕ 2020 ክዛዘም ትጽቢት እኳ እንተነበረ፣ ብሰንኪ እገዳ ኣሜሪካ ከም ተጎናደበ ይሕበር። ፕሬዚደንት ሩስያ ቭላድሚር ፑቲን፣ እቲ መስመር ኣብ ቀዳማይ ርብዒ ዓመት 2021 ስርሑ ብወግዒ ክጅምር ከም ዝኽእል እዩ ዝእመት። ዞባ ሳሕል ብሰንኪ ምንቅስቓስ ሽበራውያን ጉጅለታት ኣብ ዓውደ ውግእ ተቐይሩ ከም ዘሎ ነቲ ዞባ ብቐረባ ዝከታተሉ ተዓዘብቲ ይሕብሩ። ኣብቲ ዞባ ህልውና ሽበራውያን ጉጅለታት ኣልቃዒዳ፣ ዳዕሽ፣ ቦኮ ሓራምን ካልኦትን እናዓበየ ይመጽእ ከም ዘሎ ዝገለጹ እቶም ተዓዘብቲ፣ ንዕኦም ንምድምሳስ ዝካየድ ወተሃደራዊ ስርሒታት ከም ዝዛየደ የረድኡ። በዚ ድማ ኣብቲ ዞባ ብሓፈሻ ማሊ፣ ኒጀርን ቡርኪና ፋሶን ድማ ብፍላይ ዳርጋ መዓልታዊ ዕጥቃዊ ግጭት ከም ዝካየድ ጸብጻባት ይጠቕሱ። ኣብቲ ከባቢ ዝተኸስተ ጸጥታዊ ወጥሪ ንምህዳእ ተባሂሉ ዝግበር ዘሎ ግዳማዊ ወተሃደራዊ ምትእትታው ነቲ ኩነታት መመሊሱ የጋድዶ ከም ዘሎ እዩ ዝሕበር። ካብ 2012 ንደሓር ናብ ዞባ ምዕራብ ኣፍሪቃ፣ ብቐንዱ ድማ ናብ ማሊ ዝተላእከ ብፈረንሳ ዝምራሕ ዓቃብ ሰላም ሰራዊት ሕቡራት ሃገራት፣ ነቲ ወጥሪ ካብ ምብኣስ ሓሊፉ ዘምጽኦ ፋይዳ ከም ዘየለ ይጥቀስ። ዞባ ምዕራብ ኣፍሪቃ ብሓፈሻ፣ ዞባ ሳሕል ድማ ብፍላይ፣ ኣብዚ እዋን እዚ ብደረጃ ዓለም ዝለዓለ ጸጥታዊ ዘይምርግጋእ ካብ ዘለዎም ከባቢታት ኮይኑ ምህላው ተንተንቲ ይገልጹ። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ሰባት ልዕሊ 6.7 ሚልዮን፣ ናይ ዝሞቱ ድማ ልዕሊ 395 ሽሕ ከም ዝበጽሐ ጸብጻባት ጥዕና ገሊጾም። በቲ ለበዳ ኣዝያ ተጠቒዓ ኣብ ዘላ ብራዚል፣ ኣብ ዝሓለፈ 24 ሰዓታት ልዕሊ 31 ሽሕ ሓድሽ መልከፍቲ ብምምዝጋቡ፣ ጠቕላላ ቁጽሪ ዝተለኽፉ ናብ ኣስታት 618 ሽሕ፣ ቁጽሪ ዝሞቱ ድማ ናብ ልዕሊ 34 ሽሕ ብምዕራጉ፣ እታ ሃገር ንኣሜሪካን ብሪጣንያን ስዒባ ዝለዓለ መጠን ሞት ዝተመዝገበላ ኮይና ኣላ። ኣብ ሜክሲኮ እውን ኣብ ዝሓለፈ 24 ሰዓታት ልዕሊ 8 ሽሕ ሓድሽ መልከፍቲ ብምምዝጋቡ፣ ጠቕላላ ቁጽሪ ዝተለኽፉ ናብ ኣስታት 106 ሽሕ ከም ዝደየበ ዝሕብሩ ጸብጻባት ጥዕና፣ ደቡብ ኣሜሪካ ቀንዲ ማእከል ናይቲ ለበዳ ኮይና ከም ዘላ ኣረዲኦም። ኣብታ ኣህጉር ብጠቕላላ ኣስታት 1 ሚልዮን ብኮሮና ቫይረስ ዝተለኽፉ ክህልዉ እንከለዉ፣ ልዕሊ 46 ሽሕ ካብኦም ከም ዝሞቱ እዮም ጸብጻባት ዘነጽሩ። በዚ ዝሰግአ መንግስቲ ኣርጀንቲና ነቲ ለበዳ ንምቁጽጻር ኣጽኒዕዎ ንዘሎ እገዳታት ክሳብ ምዝዛም ናይዚ ወርሒ እዚ ኣናዊሕዎ ኣሎ። ኣብ ኣርጀንቲና ጠቕላላ ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ናብ ልዕሊ 20,000 ክብ ኢሉ ኣሎ። ኢራን ብወገና ኣጽኒዓቶ ዝጸንሐት እገዳታት ንምፍዃስ ስጉምቲ ክትወስድ ኣብ ዝጀመረትሉ ንሳልሳይ ተኸታታሊ መዓልቲ ልዕሊ 3,000 ሓድሽ መልከፍቲ ከም ተመዝገበ ዝጠቐሱ ጸብጻባት ጥዕና ኣብታ ሃገር ካልኣይ ማዕበል ለበዳ ኮሮና ቫይረስ ከይክሰት ከም ዘስግእ የጠንቅቑ። ኣብ ቱርኪ እውን መጠን ሓድሽ መልከፍቲ እናዛየደ ምምጽኡ ብዝፈጠሮ ስግኣት ኣብ ዝመጽእ ቀዳመ ሰንበት ኣንካራ፣ ኢስታንቡልን ኢዝሚርን ኣብ ዝርከበን 15 ዓበይቲ ከተማታት ዜጋታት ካብ ኣባይቶም ከይወጹ ዝእዝዝ ጥቡቕ ናይ ምንቅስቓስ እገዳታት ኣውጺኡ ኣሎ። ብኻልእ ወገን መንግስቲ ብሪጣንያ ካብ ዝመጽእ 15 ሰነ ዜጋታት ኣብ ህዝባዊ መጓዓዝያ፣ ማእከላት ዕዳጋን ህዝቢ ብብዝሒ ኣብ ዝርከበሉ ከባቢታትን መሸፈኒ ኣፍን ኣፍንጫን ክወድዩ ዘገድድ ሓድሽ ሕጊ ኣውጺኡ። ነቲ ሕጊ ኣብ ልዕሊ ዝጠሓሳ ዜጋታት ከቢድ ናይ ገንዘብ መቕጻዕቲ ክብየን ምዃኑ ድማ ኣጠንቂቑ ኣሎ። ምምሕዳራት ክፍለ ሃገር ኣሜሪካን ክኢላታት ጥዕና እታ ሃገርን ንመዓልታት ዝቐጸለን ናብ ናዕቢ ዝማዕበለን ሰላማዊ ሰልፍታት ንመጠን ተቓላዕነት ንኮሮና ቫይረስ ከም ዘዕረጎ ብምሕባር ኣብቲ ህዝባዊ ተቓውሞታት ዝተሳተፉ ብቕልጡፍ መርመራታት ክገብሩ ይጽውዑ ኣለዉ። ኣብ ኣሜሪካ ኣብ ዝሓለፈ 24 ሰዓታት ንዝተመዝገበ ልዕሊ 22,000 ሓድሽ መልከፍቲ ደሚርካ ጠቕላላ ብኮሮና ቫይረስ ናይ ዝተለኽፉ ቁጽሪ ናብ ኣስታት 2 ሚልዮን ክብ ኢሉ ከም ዘሎ፣ ልዕሊ 110,000 ካብኦም ድማ ከም ዝሞቱ ጸብጻባት ጥዕና ይሕብሩ። ዒራቕን ኢራንን ኣብ ሰደድ ጸዓት ኤሌክትሪሲቲ ዘተኮረ ክልታዊ ስምምዕ ከቲመን። ብመሰረት እዚ ብ4 ሰነ ዝተበጽሐ ስምምዕ፣ ኢራን ንዒራቕ ን2 ዓመት ዝቕጽል ሰደድ ጸዓት ከተውሕስ ምዃና ተፈሊጡ ኣሎ። እዚ ኣስታት 400 ሚልዮን ዶላር ዝበጽሕ ስምምዕ ኣብ መንጎ ክልቲኣን ሃገራት ንዘሎ ቁጠባዊ ሽርክነት ዘደንፍዕ ምዃኑ ሚኒስተራት ጸዓት ናይተን ሃገራት ሓቢሮም። ብመሰረት ጸብጻባት ኣስታት 40 ሚእታዊት ቀረብ ኤሌክትሪሲቲ ዒራቕ ኣብ ሰደድ ኢራን ዝተመርኮሰ እዩ። እዚ ከምዚ ኢሉ እንከሎ፣ ዒራቕ ኣብ ኢራን እትገብሮ ዘላ ቁጠባዊ ተመርኳስነት ከተቋርጾ ክትጽውዕ ዝጸንሐት ኣሜሪካ፣ ነዚ ሓድሽ ስምምዕ ክትቃወሞ ከም ትኽእል ብኣግኡ ይእመት። ኣብ ልዕሊ ኢራን ተደጋጋሚ እገዳታት ከተጽድቕ ዝጸንሐት ኣሜሪካ፣ ምስታ ሃገር ንዝግበር ንግዳውን ቁጠባውን ንጥፈታት ክትቃወሞ ጸኒሓ እያ። እስራኤል ትማሊ 4 ሰነ ኣብ ሰሜናዊ ምዕራብ ዞባ ሓማ ኣብ ልዕሊ ዝርከብ ወተሃደራዊ መዓስከራት ሰራዊቱ ደብዳብ ነፈርቲ ከም ዘካየደት መንግስቲ ሶርያ ብ5 ሰነ ከሲሱ። እቲ ደብዳብ ነፈርቲ ኲናት እስራኤል ንክሊ ኣየር ሊባኖስ ተጠቒመን ከም ዝፈጸምኦ እዩ መንግስቲ ሶርያ ከሲሱ ዘሎ። በቲ መጥቃዕቲ ኣብ ልዕሊ ኣባላት ሰራዊቱ ዝወረደ ጉድኣት እኳ እንተዘየለ፣ ንዋታዊ ዕንወት ግን ከም ዝወረደ መንግስቲ ሶርያ ኣፍሊጡ። እንተኾነ፣ ዛጊት ብዛዕባ እቲ መንግስቲ ሶርያ ተፈጺሙ ዝበሎ መጥቃዕቲ ኣመልኪቱ መንግስቲ እስራኤል ዘውጽኦ መግለጺ የለን። እስራኤል ካብ 2011 ኣትሒዛ ኣብ ልዕሊ ዕላማታት መንግስቲ ሶርያን ኢራንን ደብዳብ ከተካይድ ምጽንሓ ይፍለጥ። ዝኸበርኩም ተኸታተልቲ፣ ዝስዕብ ንኩነታት ኮሮናን ዓለምን ዝድህስስ ትንታነ እዩ። ኣዲብ ዓብዱን ዳናይት ገብረህይወትን ኣብ መስመር ኣለዉ። ብሩኽ ምሸት።